ሰላም፣ ከመይ ቀኒኹም ዝኸበርኩም ተዓዘብቲ? ኣብ ዝሓለፈ ሰሙን ኣብ መዘርግሒ ነቑጣታት መርበብ ሓበሬታ ሸባይ.ኮም ናይ ዝተዘርግሓ ጋዜጣታት ሓዳስ ኤርትራ፣ ኤርትራ ኣልሓዲሳ፣ ኤርትራ ሓዳስን ኤርትራ ፕሮፋይልን ኣተኪራ እትዳሎ መደብ ዳህሳስ ሕትመት ሒዝናልኩም ቀሪብና ኣሎና። ጋዜጣ ሓዳስ ኤርትራ ብዘይካ ሶኒ መዓልታዊ እትሕተም ጋዜጣ ውሽጢ ሃገር ናይ ቋንቋ ትግርኛ እያ። ዋና ኣሰናዳኢ ብርሃነ ምሕረተኣብ፣ ምክትል ኣሰናዳኢ ዓብደልቃድር ኣሕመድ። ቦርድ ምስንዳእ ዮሴፍ ሃይለማርያም፣ ምሉእ ብርሃን ሃብተ ገብርኤል፣ ተስፋኣለም የማነ፣ ሙሴ ገብረዝጋብሄር። ሌይኣውት ፍርቱና ኤፍሬም፣ ትንሱእ ፍስሃየ፣ ሳምራዊት ሃብተ፣ ሰሎሜ ኣፈወርቂ። ጋዜጠኛ ሱሌማን ኣሕመድ ዓይነታት ሕማም ኒሞንያ ክንደይ ምዃኖም ኣብ ዓምዲ ጥዕና ዳህሲሱ ኣሎ። ኒሞንያ ኣብ ሓደ ወይ ኣብ ክልቲኡ ክፋል ናይ ሳምቡእ ብዝረአ ረኽሲ ዝፍጠር ሕማም እዩ። ነድሪ ሳምቡእ ተባሂሉ ይግለጽ። ብባክተርያ፣ ቫይረስ ወይ ዕሰ ማለት ፋንጋይ ክኽሰት ይኽእል። ብባክተርያ ዝፍጠር ሕማም ኒሞንያ ብፍላይ ኣብ ኣባጽሕ ብብዝሒ ዝረአ ዓይነት ናይቲ ሕማም እዩ። ኒሞንያ ኣብ ለቖታ ንፋስ ወይ ኣየር ናይ ሳምቡእ ማለት ኣልቪዮሊ ምቅጻል ይፈጥር። እቲ ለቖታ ኣልቪዮሊ ብፈሳሲ ወይ ምጉሊ ይመልእ። ንኽተስተንፍስ ድማ ከቢድ ጸገም ይፈጥር። ዓልገት ወይ ዓኽታ ዝፈጥር ሰዓል፣ ረስኒ፣ ረሃጽ፣ ቁርቁር ምባል፣ ሕጽረት ምስትንፋስ፣ ቃንዛ ኣፍ ልቢ ገለ ካብቶም ብቐዳምነት ዝጥቀሱ ምልክታት ሕማም ኒሞንያ ማለት ነድሪ ሳምቡእ እዮም። ካልኦት ምልክታት ናይቲ ሕማም ድማ ብመሰረት ጠንቅን እቲ ሕማም ዘውርዶ ጉድኣትን ይፈላለዩ እዮም። ዕድመን ሓፈሻዊ ኩነታት ጥዕናን ናይቲ ግዳይ እውን ንኽብደትን ጠንቅታት ናይቲ ሕማምን ዝተፈላለየ ከም ዝኸውን ይገብሮ። ኒሞንያ ብደረጃ ዓለም ካብቶም ኣብ ቅድሚት ዝስርዑ ቀተልቲ ተላባዕቲ ሕማማት ሓደ እዩ። ብመሰረት ጸብጻብ ውድብ ጥዕና ዓለም፣ ዓመታዊ ኣስታት 2.5 ሚልዮን ግዳያት ናይዚ ሕማም ህይወቶም ክስእኑ እንከለዉ፣ ልዕሊ 700,000 ካብዚኦም ትሕቲ 5 ዓመት ህጻናት እዮም ተጠቒሱ። ግርማይ ወልደ ጊዮርጊስ መንከኒኖ ሰማእታትና ዘርእስቱ ትሕዝቶ ዝኽሪ ሓበን ኣስፊሩ ይርከብ። ኤርትራ መሬታ፣ ኣየራ ይኹን ባሕራ፣ ሰባ ይኹን ጸጋታታ ዋናታቱ ሰማእታት እዮም። ብኣዕጽምቶምን ደሞምን ዝተነድቀን ዝተሓጽረን ከኣ እዩ። ሕልምናን ባህግናን እውን ከም ግራት ገደና ብተልእኾ ስውኣትና እዩ ዝሕሎን ዝኹስኮስን ዝምእዘንን። ጎይቶት ህላወናን ቀጻልነትናን ቀንዴልናን ብርሃንናን ትሕቲ ፈጣሪ ንሳቶም ስውኣት እዮም። ንሳቶም ኣብ ዝጸረግዎ ሜዳ፣ ንሳቶም ኣብ ዝሓንጸጽዎ መስመር፣ ንሳቶም ኣብ ዝመድመድዎ ጽንዓት ረጊጽና ኢና ንመላለስ ዘለና። ስለዚ ኸኣ ኢና ዝሓለፈ ዝኽሪ ልደተ ናጽነት ጽንዓትና ዋሕስና ዝበልና። ብሂምሂምታ መዳፍዕን ሕጭጭታ ነፈርትን ኣብ ዝተበከለ ኣየር፣ ሰላሙ ኣብ ዝተዘርገ ቤት ምንባርን ምንብባርን ይከኣል ዶ? ሳላ ንሳቶም ዝተኸተልዎ ሰላም፣ ሳላ ንሳቶም ዝቐንጠጥዎ ጸላም፣ ሰላም መዝሙርናን ባህልናን እምነትና ኮይኑ ኣሎ ይርከቦ። ኣብ ዓምዲ ሸባብ ንኡስ ዓምዲ ሓሳባት መንእሰይ መጻኢኻን ሕሉፍካን ሓሉ ዘርእስቱ ጽሑፍ ስምኦን ወልደ ሚካኤል ይጸንሓና። መጻኢ ማለት ሎሚ እትዘርኦ ዘለኻ ፍረ እዩ። መንእሰይ ኣብ ግዜ ንእስነቱ ሓይሉን ግዜኡን ብግቡእ እንተዘይተጠቂምሉ መጻኢኡ ኣብ ሓደጋ እዩ ዝወድቕ። ኣብ ዘለናዮ ናይ ቴክኖሎጂን ፍልጠትን ዘመን ብፍልጠትን ክእለትን ዓቕምኻ ምዕባይ እቲ ዝዓበየ ውሕስነት መጻኢ እዩ። መጻኢ መንእሰይ ካብ ዘበላሹ ብዙሓት ረቋሒታት ብዘይ ዕላማ ግዜኻ ምብኻን እዩ። ብዘለዎ ዝከኣሎ እናገበረ ዝነብር መንእሰይ መጻኢኡ ከም ዝጽብቕ ፍሉጥ እዩ። ዕድላት ክመጽዎ ከይተጸበየ ብጻዕርን ብልሓትን ዝነብር መንእሰይ ኩሩዕን መኹርዕን እዩ። መንእሰይ ኣብ መንጎቲ ዘሐብን ታሪኽ ወለዱን እቲ ብሩህ ክኸውን ዝደልዮ መጻኢኡን ከም ድልድል ኮይኑ ክዝርጋሕ ኣለዎ። ሕሉፍካ ምፍላጥ መን እየ ንዝብል ሕቶ እዩ ዝምልስ። መጻኢኻ ምሕላው ድማ ናበይ እየ ዝኸይድ ዘለኹ ንዝብል ሕቶ ይምልስ። ታሪኹ ዘይፈልጥ ህዝቢ ከምቲ መንገዲ ዝጠፍኦ ገያሺ እዩ እናተባህለ ይግለጽ እዩ። ስለዚ መንእሰያት ነቲ ክቡር ዋጋ ዝተኸፍሎ ታሪኽ ሃገርና ከይድወን ክንሕልዎ ሓላፍነት ኣሎና። ማዕረ ማዕሪኡ ኸኣ እቲ ብሩህ መጻኢና ፋኑስ ፍልጠትን ስነ ምግባርን ክንውልዓሉ ኣሎና። ሎሚ እንወስዶ ስጉምቲ ናይ ጽባሕ ታሪኽና ምዃኑ ክንርስዕ የብልናን ይርከቦ። ብተወሳኺ ኣብ ዓምዲ ሸባብ ነብሰ ምሕደራ ኣብ ውልቃዊ ህይወትካ፣ ስድራኻ፣ ከባቢኻን ሃገርካን ዘለዎ ረብሓ ከመይ ዝበለ እዩ? ሓሳባት ልዋም ሓጎስ ሰፊሩ ኣሎ። ብጋዜጠኛ ሃይለ ሚካኤል ዑቕባ ሚካኤል ኣብ እትዳሎ ዓምዲ መዛነዪ ንኽትሕጎስ፣ ጥቕስታት መዛነዪ ቅሱን ንኽትከውን፣ ኣሉታዊ ሳዕቤናት ጻዕቂ ስራሕ፣ ጽልዋ ውሳነን ዋግኡን፣ ከምኡ ድማ መልሲ ዝተመሳቐለ ቃላት ቀሪቦም ኣለዉ። ብጋዜጠኛ ኤፍሬም ሃብተጽዮን ኣብ ዓምዲ ባህልን ስነ ጥበብን ኣመዓባብላ ቀንዲ ጠባይ ኣብ መጽሓፍ ኔው ነጀው ተዳህሲሱ ይርከብ። ጋዜጣ ኤርትርያ ኣልሓዲሳ ብዘይካ ሶኒን ረቡዕን መዓልታዊ እትሕተም ጋዜጣ ውሽጢ ሃገር ናይ ቋንቋ ዓረብ እያ። ዋና ኣሰናዳኢ መሓመድ ኑር ያሕያ፣ ምክትል ኣሰናዳኢ ሃዋ ሱሌማን ዓብደልቃድር። ዜና ወጻኢ ዓረቢ መሓመድ ጌታ። ሌኣውት ኑራ ዑስማን መሓመድ፣ ፋጥማ ሑመድ እድሪስ። ማሌዥያ ኣብ ሕብረተሰባ ንዝነበረ ዘይንቡር ጋግን ፍልልይ ቁጠባን ኣብ ምስትኽኻልን ርትዓዊ ኣብ ምግባርን ዝተኸተለቶ መርሓ ጎደናን ዘረጋገጸቶ ዓወትን ዝምልከት ጽሑፍ ዓብደልቃድር ሓጂ ሓምዳን ሰፊሩ ይጸንሓና። ኣብ ዓምዲ መልሓቕ ኣዳብ ወኣልፍኑን ግጥምታት ኣፍቃሪ ኤርትራ ኣሕመድ መሓመድ ሰዓድ ብደራስን ተመራማርን ዶክተር ኣሕመድ ሓሰን ዳሕሊ ቀሪቡ። ብሚኒስትሪ ዕዮን ሰብኣዊ ድሕነትን ኣብ ዝቐርብ ዓምዲ ማሕበራዊ ዕቤት ኣገዳስነት ባህሊ ኣብ ማሕበራዊ ዕቤት ዝድህስስ ጽሑፍ ይጸንሓና። ብጋዜጠኛ መሓመድ ዓብደላ ብኪፋሕ ኣብ ዝዳሎ ዓምዲ ሲያሓዊ ኣሰር ቱሪስታዊ ጸጋታት ጋሽ ባርካ ተላልዩ ይርከብ። ብጋዜጠኛ ወርዳ ገብረ ህይወት ኣብ ዝዳሎ ዓምዲ ዕልወሞ ቴክኖሎጂያ ዝተፈላለዩ ሓደሽቲ ርኽበታትን ምህዞታትን ምስ ረቑሒታቶም ሰፊሮም ኣለዉ። ህዝቢ ኤርትራ ንሰብኣዊ መሰል ረዚን መስዋእቲ ዝኸፈለ ህዝቢ። ኩሉ እዚ ተጻብኦታት እዚ ግና ብሓያል ጥምረትን ፍናንን ህዝቢ ኤርትራ ተመኪቱ። ኣብዚ ንልዕሊ ርብዒ ዘመን ዝኸደ በዳሂ መድረኽ፣ ህዝቢ ኤርትራ ከምቲ ተጻባእቱ ዝሓለምዎ ብውዲታቶም መሳርዑ ኣይተዘርገን። እኳ ደኣ ውሽጣዊ ሰላሙን ቅሳነቱን ኣውሒሱ፣ ብልዑል ፍናን ኣብ ድርብ መኸትኡ ተጸሚዱ ከይረብረበ መኪቱ። ጥምረቱ ምስ መንግስቱ ኣይላሕለሐን። እኳ ደኣ ዝያዳ ተሪሩን ሰጢሙን። ጉዕዞ ልምዓቱ ጅሆ ኣይተታሕዘን። ብኣንጻሩ ዓጸፋ ሰሪሑ ብዘሰላሰሎ ዕዮ ንቕልጡፍ ቁጠባዊ ዕቤት ድልዱል መሰረት ኣብ ምንጻፍ ጸኒሑ። ናብ ገዚፍ ዕማም ህንጸት ሃገር ኣብ ዝነቕለሉ መድረኽ በጺሑ። ኣብዚ ብዙሕ ገበናት ዝፍጸመሉ ጎነጽ፣ ጃምላዊ በደላት፣ ጥርኑፍነት ሽበራን ዝሃወጾ ዞባ ቀርኒ ኣፍሪቃ፣ ኤርትራ እታ እንኮ ሰላምን ርግኣትን ዝዓሰላ፣ ኣብ መዳይ ሰብኣዊ ምዕባለ ብደረጃ ዓለም እተመስክረሉ ገስጋስ ዘመዝገበት ሃገር ክትከውን ምብቅዓ፣ ንዓወት ህዝቢ ኤርትራን መንግስቱን ኣጉሊሑ ዘርኢ እዩ። ተጠቒሱ። ንሞት ዘይፈራሕናስ ዘርእስቱ ዛንታ ኤርምያስ ኣብርሃም ወዲ እሞ ብኣጋጣሚ ዝኽሪ ሓበን ሰፊራ ትርከብ። ሃገር ምውሓስን ምሕላውን ድሕሪ ሃገር ምምጻእ እዩ ዝስራዕ ክበሃል እንከሎ ግዳ ቀሊል ማለት ኣይኮነን። ብቐንዱ ኣብ ዕላማኻ ምጽናዕ፣ ንርሑቕ ምምዕዳውን ብተስፋ ከየባተኽካ ምዕያይን የድሊ። ካብ ንነብስኻ ንህዝብኻ ምቕዳም ይደሊ። ከምዝን ከምትን ገይረ ዘይኮነ እንታይ ኣሎ ዝተረፈኒ ኢልካ ምትጋህ የድልዮ። ትማሊ ንሞት ስዒርካ ህይወት ኣላፋት ምልቓብን ምውሓስን ብግብሪ እንተ ደኣ ተኻዊኑ፣ ንጽባሕን ድሕሪኡን ዝበረኸ ጫፍ ንምብጻሕ ምንቃሕ የገድስ። ንሞት ክንመውት ዘይፈራሕናስ ንኽንነብር እንታይ ይጸግመና? ዝብላ ቃላት ሸገርገር እምበኣር፣ ድሕሪ ንሞት ስዒሩ ብዓወት ምውጽኡ፣ ነቲ ናይ ኣይ ሰላም ኣይ ኲናት ሃዋህው ምስጋሩ ከም ዘይሽገሬን ዘተንብሃ ነይረን። ሰጊርዎ ድማ። መንእሰይ ወለዶ ናይዚ ሃገር ንዝኾነ እንተታት ወትሩ ምስ ተዳለወ እዩ። ምድላዉ ጥራሕ ዘይኮነ ድማ ኣብ ኩሉ ዓውድታት ብዓወት ፈንጢሱ ይወጽእ። ንቕሓቱ ኣበሪኹን ብውዳቤኡ ደልዲሉን ኣብ ኩሉ ይዓጥቕ። ትማሊ ንስለ ሃገርን ህዝብን ክሳዕ ህይወቱ ምሃብ ዝተወፈየ መንእሰይ ንልምዓትን ብልጽግናን ሪሙ ከመይ ኣብ ቅድሚት ዘይስለፍ? ሳላ ዝጸንዐ እንዳኣሉ ውሕስነቱ ዓቂቡ፣ ከም ሃገርን ህዝብን ቀጻልነቱን ርግኣተ ሰላሙን ኣድሚቑ። ዛዛምን ክፋል ርክብ ምስ ሚኒስተር ትምህርቲ ዶክተር ሓሊማ መሓመድ ሰፊሩ ኣሎ። ዕድላት ምሸታዊ ትምህርቲ ኣብ ታሕተዋይ ደረጃ ጥራይ ዘይኮነ ክሳብ ኮሌጃትና ክህሉ ኣለዎ ይርከቦ። ብጋዜጠኛ ምሉእብርሃን ሃብተገብርኤል ኣብ እተዳሎ ዓምዲ ልቦናን ፍልስፍናን መበል ሳልሳይ ክፋል ጽፈት ስራሕ፣ ገለ ዕዮታት ብፍሉይ ኣብ ስራሕ ከም እትጽመድ ማለት ቢዚ ወርክ ዝገብሩኻ ኣለዉ። ከም እዚኣቶም ዓይነት ዕዮታት ንኹሉ ግዜኻ እዮም ጸሚዶም ዝሕዙኻ። የግዳስ ኣብ ፍርያት ትካልካ ብዙሕ ዘምጽእዎ ለውጢ የብሎምን። ገለ ካብቶም ከምዚኦም ዓይነት ስራሓት ኣብ ዘየድልዩ ሰነዳት ክትገላበጥ ምውዓል፣ ብዘይ ዝኾነ ንጹር ኣጀንዳ ኣኼባታት ምስልሳል ክጥቀሱ ይኽእሉ። መብዛሕትአን ጽፉፋት ትካላት ዝበሃላ ነዚ ጸገም እዚ ኣቐዲመን ስለ ዝነቕሓሉ ግዜአን ብሻላማላ ከሕልፍኦ ከቶ ፍቓደኛታት ኣይኮናን እየን። ኣብ ስራሕ ነፍሲ ወከፍ ካልኢት ናታ ዋጋ ኣለዋ። ካልኢታት ተደሚረን እኮ እየን ደቓይቕ ዝኾና። እቲ ንደቓይቕ ዘስተናዕቖ ሰራሕተኛ ንሰዓታት ከስተናዕቕ ጸገም የብሉን። ኣብ መጠረሽታ ግዳ እቲ ትካል ምስ ጠፈሸ እቲ ሰራሕተኛ'ዩ ግዳይ ዝኸውን ተጠቒሱ። ብሱራፍኤል ተስፋ ብሩኽ ኣብ ዝዳሎ ዓምዲ ዳየሪ ኪኖቲ እምባ ሓርጎጽጎጸይ ኣብ ጉዕዞ ምልሶተይ ዕሙር ጽምዋ መባእስትኻ ለባም ይግበረልካ ዝብሉ ዛዕባታት ዳየሪ ይጸንሑና። ጋዜጣ ሓዳስ ኤርትራ ወትሩ ረቡዕ እትሕተም ጋዜጣ ውሽጢ ሃገር ናይ ቋንቋ ትግረ እያ። ዋና ኣሰናዳኢ መሓመድ እድሪስ፣ ሌኣውት ዛህራ ዓሊ፣ ፋጥና ኣደም። ኣብ ዓምዲ ደለኣባብ ቀዳማይ ክፋል ሓዳሽ ተኸታታሊት ዛንታ ዓለለ ሓምበሬ ትጸንሓና። ኣብ ዓምዲ ተቓሪር ትርጉም ሪፖርታጅ ዑደት ክቡር ፕሬዚደንት ኢሳያስ ኣፈወርቂ ኣብ ግብጺ ብጋዜጠኛ ሳልሕ ጋማ ቀሪቡ ኣሎ። ብጋዜጠኛ መሓመድ እድሪስ ኣብ እትዳሎ ዓምዲ መንስጅል ራብዓይ ክፋል ናይ ደንጎባ ማዕረካት ታሕረር ሰፊራ ኣላ። ብጋዜጠኛ ካልሺ መሓመድ ኣብ እትዳሎ ዓምዲ ዓፍየት መግለጺ ማሕበር ወለንተኛታት ለገስቲ ደም ኤርትራ ብኣጋጣሚ 14 ሰነ ቀሪቡ። ብሚኒስትሪ ሕርሻ ኣብ ዝዳሎ ዓምዲ ፍሬካደም ውጽኢታውነት መደብ ንርቃሕ ተዳህሲሱ ኣሎ። ኣብ ዓምዲ ሸባብ ካልኣይ ክፋል ቃለ መሕተት ምስ ኣብነታዊ ሓኪም እንስሳ መንእሰይ እድሪስ ዓብደላ ሰፊራ ኣላ። ኣብ ዓምዲ ሕብርበሮ ዝተፈላለዩ ልቦና ጠቀስ ኣዘናጋዕትን ትሕዝቶታት ይጸንሑና። ኣብ ዓምዲ ፈነወ ዓዳት ቅድሚ ምዕቡል ሕክምና ኣብ ሕብረተሰብ ትግረ ዝስርሓሎም ዝነበሩ ኣድማዕቲ መድሃኒታዊ ጥቕሚ ዘለዎም ባህላዊ ፍወሳታት ከምኡ ድማ ጣዕሚ ዜማታት ናይ ቀደም ተዳህሲሶም ይጸንሑና። ኣብ ዓምዲ ምህሮ ወዓቦት ህግያ ብዶክተር ሳልሕ ማሕሙድ እትቐርብ ኩነታት ምምሃርን ምስትምሃርን ኣብ ግዜ ፌደሬሽን ተዳህሲሱ ይጸንሓና። ዕቤት ቋንቋ ግድል ቃላት ኣብ ሰንጠረጅ ይጸንሑና። ጋዜጣ ሓዳስ ኤርትራ፣ ኤርትራን ፕሮፋይል፣ ወትሩ ረቡዕን ቀዳምን እትዳሎ ጋዜጣ ውሽጢ ሃገር ናይ ቋንቋ እንግሊዝኛ እያ። ዋና ኣሰናዳኢ ኣማኑኤል መስፍን፣ ምክትል ኣሰናዳኢ ሲራክ ሃብተ ሚካኤል፣ ሌይኣውት ኣዝመራ ብርሃነ፣ ቤተልሔም ታደሰ፣ ሞናሊዛ የማነ። ኣብ ዓምዲ ስፖትላይት ጋዜጠኛ ባና ንጉሰ ኣብ ሕክምና ዓይኒ በብእዋኑ እናማዕበለ ተረጋጊጹ ዝርከብ ውሕስነት ድሕነት ካብ ዝተፈላለየ ደረጃ ዘለዎም ጸገማት ጥዕና ዓይኒ ዳህሲሳ ኣላ። ኣብ ዓምዲ ካልቸር ኤንድ ኣርትስ ኪዳነ ሽመንዲ ኣብ ታሪኽ ክውንነት ሓበንን ቀጻልነት ናጻ ህዝቢ ኤርትራ ብርሃን ሽምዓ ዝውክሎም ረቀቕቲ ሕላገታት ዳህሲሱ ኣሎ። ኣዳላዊ ዓምዲ ሪፖርታጅ ጋዜጠኛ ሃብቶም ተስፋ ሚካኤል ኣብ ኤርትራ ንዝተጸንበለ መዓልቲ ኣፍሪቃ ዝምልከት ጸብጻብ ኣስፊሩ ኣሎ። ኣብ ዓምዲ ዴቨሎፕመንት መልእኽቲ ሚኒስትሪ ሕርሻ ብኣጋጣሚ ዓለም ለኻዊ መዓልቲ ምምካት ምድረ በዳነትን ደርቅን ሰፊሩ ኣሎ። ኣብ ዓምዲ ኪው ኤንድ ኤ ኤርትራ ሞዴል መሰረታዊ ክንክን ጥዕና ኣብ ትሕቲ ዝብል ምስ ፕሮፌሰር መሓመድ ያኩብ ጀነቢ ዞባዊ ዳይሬክተር ውድብ ጥዕና ዓለም ዝተኻየደ ርክብ ሰፊሩ ኣሎ። ብጋዜጠኛ ተስፊት ሓጎስ ኣብ እትዳሎ ዓምዲ ቁጠባን ዋኒንን ቻይና ካብ ፍወሳ ነውጺ ከመይ ኣምለጠት ተሽዓይ ክፋል ትሕዝቶ ትጸንሓና። ገለ ኣብ ጉጅለ ልምዓት ገጠር ዝነበሩ ኣብ ዋጋ ቅልጡፍን ሱር በተኻውን እረማ ምክያድ ይከኣል እዩ ዝብል እምነት ዝነበሮም ድማ ካብቲ ፍሹል ፈተነ እኹል ምህሮ ቀሰሙ። ሕርሻዊ እቶት ምስጉን ኣብ ዝኾነሉ እዋን እውን ከይተረፈ ቁጡብ ዝኾነ ኣገባብ እረማ ካብቲ ብደረጃ ፖሊሲ ዝትግበር ነውጻዊ ናጽነት ዝበለጸ ምዃኑ ተራእየ። ብተወሳኺ እቲ ብመንግስቲ ዝካየድ ዕድጊ ከም ምንጪ ፊዚካላዊ እቶት ዘገልግልን ዑደት ኣቕሓ ኣብ ዞባታት ውሑስ ዝገብርን ጥራይ ዘይኮነስ ንሸመትትን ሸየጥትን እውን በብእዋኑ ካብ ዘጋጥም ነውጺ ናይ ዋጋ ለውጥታት ዝከላኸል ምዃኑ ነታ ኣብ ልምዓት ገጠር እተተኩር ጉጅለ ግልጺ ኮነላ። እቲ ምስ ምሃብ ውዕል ሕርሻን ስድራ ቤታት ዝካየድ መንግስታዊ ዕድጊ ድማ ልክዕ ከምቲ ብጥንታዊ ቻይና ዝነበረ ኣገባብ ኣብ ዋጋታት ንዝፍጠር ክብን ለጠቕን ዘህድእ ነበረ። እቲ ፈተነ፣ እቲ ክልተ ኣንፊ ዘለዎ ስርዓተ ዋጋ፣ ከምቲ ደገፍቲ ሓድሽ ክላሲካውነት ዝብልዎ፣ ኣብ ከፊላዊ ሕርሻዊ እቶት ዝውሰን ልዑል ዝመጠኑ ግብሪ ጥራይ ዘይኮነስ፣ ብተሳትፎ መንግስቲ ኣብ ዕዳጋ ዝካየድ ሕርሻዊ ምህርቲ ዘዕቢ ስሩዕ ኣገባብ ምዃኑ እውን ዘርኣየ ነበረ። ብሳሙኤል ብርሃነ ካብ ክፍሊ ኢሚግሬሽንን ዜግነትን ዝተዳለወ ድምጺ ሰማእታት ካብ እምባታት ጽንዓት ዘርእስቱ ትሕዝቶ ዝኽሪ ሓበን ቀሪቡ ኣሎ። እዚ ካብዞም እምባታት ጽንዓት ዝመጽእ ድምጺ ሰማእታትና ግን ናይ ተስፋ ምቑራጽ ወይ ናይ ቃንዛን ምረትን ድምጺ ኣይኮነን። ብኣንጻሩ ናይ ሓበንን መስተንክራዊ ጽንዓትን ናይ ዓወትን ብስራትን ድምጺ እዩ። እቶም ሰማእታት ክወድቁ እንከለዉ ንብሕታዊ ረብሖኦም ወይ ንግዝያዊ ምቾቶም ዘይኮነስ ንናጻን ክብርትን ኤርትራ፣ ንኽብሪ ናይቲ ዝፈትውዎ ህዝብን ኢሎም እዮም ነፍሶም በጅዮማ። ስለዚዩ ኸኣ እቲ ሎሚ ካብቶም እምባታት ዝስማዕ ድምጺ፣ ንሕና ክንሓልፍ እንከለና ሓንቲ ናጻን ክብርቲ ኤርትራን ንምርኣይ እዩ ነይሩ እሞ፣ ሎሚ እታ ብደምና ዝተረኽበት ሃገር ኣብ ኢድኩም ኣላ ዝብል ሓደራ ኮይኑ ዘቃልሕ። እዚ ድምጺ እዚ ነቲ ብጽንዓትን ብጻዕርን ዝተሃንጸ መለለዪ መንነትና ከይንስሕቶ ዘጠንቅቕ ሕልናዊ መጸዋዕታ እዩ። ኣብ ነፍሲ ወከፍ ኩርናዕ ናይዞም እምባታት ብዘይ ፍልልይ ሃይማኖት፣ ቋንቋ፣ ብሄር ወይ ጾታ ብሓባር ዝተኸፍለ መስዋእቲ ስለ ዘሎ፣ ንሕና ሎሚ ክንዕቅቦ ዝግብኣና ዓቢ ናይ ሓድነት ትምህርቲ እዩ ዘመሓላልፈልና። እዞም እምባታት እዚኦም ዝነግሩና ካልእ ዓሚቕ ምስጢር እንተሃልዩ ድማ፣ እቲ ኣብ ግዜ ቃልሲ ዝተሃንጸ ናይ ብጻይነትን ናይ ርእሰ ምርኮሳን መንፈስ እዩ። ኣብቶም ጽንኩራትን ተጻብኦ ዝመልኦምን ዓመታት፣ እቲ ዝበለጸ መተዓየዪ ተጋደልቲ፣ እቲ ኣብ መንጎኦም ዝነበረ ፍቕርን ተወፋይነትን እዩ ነይሩ። ሓደ ምእንቲ ኩሉ ዝብል መምርሒ ኣብቶም እምባታት ተጻሒፉ ኣሎ። እዞም እምባታት እዚኦም ብማይ ፈለግ ክሕጸቡ እንከለዉ፣ ነቲ ትማሊ ብዘይ ናይ ሃይማኖትን ብሄርን ፍልልይ ሓቢሩ ዝፈሰሰ ደም ጀጋኑ የዘኻኽሩና። እዚ ናይ ሓባር ደምን መስዋእትን እዩ ድማ ነዛ ሃገር ብጽኑዕ መሰረት ዘቖማ። ስለዚ እቲ ካብቶም እምባታት ዝስማዕ ድምጺ፣ ሓድነትኩም ኣጽንዑ፣ ንሱ ጥራይ እዩ እቲ ናይ ዓወትኩም መፍትሕ ብምባል ንመጻኢ ሃገራዊ ጉዕዞና መወዳእታ ዘይብሉ ስንቂ ይኾነና ይርከቦ። ኣብ ዓምዲ ሸባብ ንኡስ ዓምዲ ሓሳባት ጽላል ጎባጥ ገረብ ዝብል ጽሑፍ ሰፊሩ ኣሎ። ኣብ ሓደ እዋን ድኽመት ዝመስል ሓይሊ፣ ወጽዓ ዝመስል ጸጋ፣ መርገም ዝመስል ምርቓ ክኸውን ከም ዝኽእል ምእማን ከም መንእሰያት ንዕቤትና ሓጋዚ እዩ። ፈተና፣ ብድሆ፣ ጸገም እትምነዮ ነገር እኳ እንተዘይኮነ፣ ንነብስና ካብ ፈተና ከነህድማ ግን ተመራጺ ኣይኮነን። ፈተና ገጢማ ዘይትፈልጥ ህይወት ከምታ መብረድ ሓሊፍዋ ዘይፈልጥ ካራ እያ። ህይወት ብዘይ ፈተና ሱር ኣይትሰድድን እያ። ብፈተና ዝሓለፈት ህይወት ኣብ ክረምቲ ጥራይ ዘይኮነት ኣብ ሓጋይ እውን ትለምዕ እያ። ጎባጥ ገረብ ትኽ ስለ ዘይበለት ጥራይ ክትቁረጽ ክንፈርዳ የብልናን። ብጎባጣ እውን ብዙሕ ጥቕሚ ኣለዋ። ንሰብ ከም ዘለዎ ናይ ምቕባል ክእለት ወይ ተጻዋርነት ከም ዘድሊ ትምህርቲ ንምትሕልላፍ ዝተባህለት ምስላ እውን ክትከውን ትኽእል እያ። ብልምዲ ንዝኾነ ሰብ ኣብ ናይ ባዕልና መዐቀኒ ኣእቲና ናይ ምፍራድ ዝንባለ ኣለና። ንዓና ክመስል፣ ንፈትዎ ክፈቱ፣ ንጸልኦ ክጸልእ፣ ማዕረና ክስጉም ንጽበ። ጫማና ንዘጽበቦ ወይ ዝገፍሖ ሰብ ምሳና ክኸይድ ዘይክእል ስግንጢር ኮይኑ ክስምዓና የብሉን። ከም መንእሰያት ብፍላይ ካብ ገለልቲ ሓቖፍቲ፣ ካብ ፈረድቲ ኸኣ ተቐበልቲ ክንከውን ኣለና። ንሰብ ከምታ ዘለዋ ክንቅበሎን ከነኽብሮን ኣሎና። ብተወሳኺ ኣብ ንኡስ ዓምዲ ሓሳባት ውራያትን ዓቕምን ኣብ ትሕቲ ዝብል ውራያት ምስ ዝተፈላለዩ ኣጋጣሚታት ዝተፈላለየ ዕቤት ክህልዎም ይኽእል እዩ። መርዓ ሓደ ካብ ዝዓበዩ ውራያት ኮይኑ ሕብረተሰብ ዓቢ ግምት ዝህቦ ጉዳይ እዩ። ውራይ መርዓ ካብ ግዜ ናብ ግዜ ብዝተፈላለዩ መድረኻት እናተጸልወን ዝተፈላለየ ናይ ኣገባብ ለውጢ እናገበረን ክኸይድ ዝጸንሐ ባህሊ እዩ። ኣብዚ ዘለናዮ ግዜ ድማ ኣገባባት ውራይ መርዓ ብጥንቃቐ ክቕለሰሉ ዝግባእ ግዜ በጺሕና ኣሎና። መብራህቶም ገብረሂወት፣ ህዝባዊ ርክባት ሚኒስትሪ ሕርሻ ዞባ ጋሽ ባርካ፣ ካብ ደብሪ ናብ ገድሊ ተኸታታሊ ጽሑፍ ታሪኽ ኣቕሪቡ ይጸንሓና። ገብረ ኢየሱስ ገብረ ገርግስ ተፈሪ ይበሃል። ብዝያዳ ግን ሃለቃ ብዝብል ሳጓየ ዝፍለጥ። ብ1954 ዓመተ ምህረት እየ ተወሊደ። ቁሩብ ብዛዕባ ድሕረ ባይታይ ንምግላጽ፣ ኣብ 1976 ዓመተ ምህረት ናብ ሜዳ ተሰሊፈ። ኣብ ተዋጋኢ ሰራዊት ተመዲበ ኸኣ ኣብ እተፈላለዩ ዓውደ ውግኣት ተሳቲፈ። ኣብ እተፈላለዩ እዋናት እውን ፈኮስትን ከበድትን መውጋእቲ ኣጋጢሙኒ። ብሰንኪ ኣብ እግረይ ዘጋጠመኒ ክብድ ዝበለ መውጋእቲ ኸኣ ካብ ተዋጋኢ ሰራዊት ተሳሒበ ኣብ እተፈላለየ ውድባዊ ስራሓት ተመዲበ እጃመይ ኣበርኪተ። ድሕሪ ናጽነት ኣብ እተፈላለዩ ዕማማት ተመዲበ ኣገልጊለ። ኣብዚ እዋን ድማ ኣባል ምምሕዳር ዞባ ጋሽ ባርካ እየ። ይርከቦ። ኣብ ዓምዲ ቃለ መሕተት ጋዜጠኛ ዓንዶም ግርማይ ወዲ ደረስ ምስ ቀዋሚት ኣምባሳደር ኤርትራ ኣብ ውድብ ሕቡራት ሃገራት ወይዘሮ ሶፊያ ተስፋማርያም ዝተኻየደ ርክብ ኣስፊሩ። ብጋዜጠኛ ኣስማ ዓብደላ ሳልሕ ኣብ ዝዳሎ ዓምዲ ምን ሁና ወህናክ ከም ኣሳሳይ ኮይኑ ከገልግል ዝጸንሐ ተመሃራይ ድሮን ዘፍሪ ትካል ክምስርት በቒዑ። ዝዓበየ ሌጎ ሱስ ዝሰርሐ ጀርመናዊ ኣብ መዝገብ ጊነስ ሰፊሩ። ስትራቴጂካዊ ዝምድና ኤርትራን ግብጽን ዞባዊ ኣመታቱን ብዝምልከት ዶክተር ኣሕመድ ሓሰን ዳሕሊ ዝጸሓፎ ትሕዝቶ ንረክብ። ብጋዜጠኛ ሓጅር ሓምድ ኣብ ዝዳሎ ዓምዲ ኣልኡስራ ኣብ ግዜ ድቃስ ወልፊ ተጠቃምነት ተንቀሳቓሲ ብልሂ ቴሌፎን ንምጉዳል ዝኽእሉ ሜላታት፣ ጥቕምታት ቆጽሊ ናዕናዕ ኣብ ጥዕና ወዲ ሰብ፣ ተፈጥሮኣዊ ኣማራጺታት ንምቕናስ ጽልዋ ጸሓይ ኣብ ቆርበት፣ ኣብ ክሽነ ስድራ ብዝተፈላለዩ ኣሕምልቲ ዝዳሎ ምግብታት ሒዛ ቀሪባ ኣላ። ጋዜጠኛ ሱሌማን ኣሕመድ ኣብ ዘዳለዎ ዓምዲ ጥዕና ምውስዋስ ኣካላት ኣብ ምሕያል ኣእምሮ ዘለዎ ግደ ተዳህሲሱ። ኣእምሮና ንምሕያል ብቐዳምነት ከነዘውትሮ ዝግባኣና ልምዲ ምውስዋስ ኣካላት ምክያድ እዩ። ቀጻሊ ምውስዋስ ኣካላት ምክያድ ካብ ቃዝኖት፣ ጭንቀትን ወጥርን ነጻ ክንከውን ይገብር። ምውስዋስ ኣካላት ተገንዝቦኣዊ ሓይሊ የዕቢ፣ ኩነተ ኣእምሮ የሐድስን የሐይልን፣ ንተኽእሎታት ሕማም ኣእምሮኣዊ መትኒ የጉድል። መጽናዕትታት ከም ዘመልክትዎ፣ ብክኢላታት ዝወሃበና ግዜን መጠንን ምውስዋስ ኣካላት ብግቡእ ምስ እንተግብሮ፣ ብሕማም ቃዝኖትን ወጥርን ዝኣመሰሉ ጸገማት ኣእምሮ ክንጥቃዕ ዘለና ተኽእሎ ብልዕሊ 50 ሚእታዊት የጉድሎ። ይኹን እምበር፣ ልዕሊ 20 ሚእታዊት ኣባጽሕ ነቲ ዝወሃብ መጠን ምውስዋስ ኣካላት ሸለል ክብልዎ ስለ ዝረኣዩ፣ ዝረአ ዘሎ ጥዕናዊ ጸገማት፣ ብፍላይ ኣብ ኣእምሮኣዊ ምዝንባዕ፣ ገኒኑ ይኸይድ ምህላዉ እቶም መጽናዕትታት ይሕብሩ። ይርከቦ። ኣብ ዓምዲ ትንታነ ዜና፣ ጋዜጠኛ ሚርያም ኣብርሃም፣ ዋዕላ ሃገራት ጉጅለ ሸውዓተን ውጽኢቱን ኣብ ትሕቲ ዝብል፣ ካብ ፈረንሳ ብዝቐረበለን ዕድመ መሰረት፣ መሻርኽቲ ሃገራት ጉጅለ ሸውዓተ ምዃነን ዝንገረለን ብራዚል፣ ህንዲ፣ ዩክሬን፣ ቀጠር፣ ሕቡራት ኢማራት ዓረብ፣ ደቡብ ኮርያ፣ ግብጽን ኬንያን እውን ኣብቲ ዋዕላ ከም ተዓዘብቲ ኮይነን ተሳቲፈን ነይረን። ቻይና ግን ከም ሓንቲ ብቁጠባ ዝማዕበለት ሃገር መጠን ክሳብ ሕጂ ኣባል ጉጅለ ሸውዓተ ዘይኮነትሉ ምኽንያት ኣዘራራቢ ኮይኑ ይቕጽል ኣሎ። ይኹን እምበር፣ ምስ ናይ ዜጋታት እዘን ጉጅለ ሸውዓተ ክነጻጸር እንከሎ፣ ሓደ ውልቀ ዜጋ ቻይና ዘለዎ ኣታዊ ብተዛማዲ ትሑት ስለ ዝኾነ፣ ብኡ መጠን ቻይና ምዕቡል ቁጠባ ከም ዘለዋ ሃገር ኣይትረኣን እያ፣ ብመሰረት ጸብጻባት። ጋዜጠኛ ኣብርሃም ዘርአ ወዲ ሃለቃ፣ የማነ ኣብ ባሕሪ ጥበባት ዘርእስቱ ጽሑፍ ብኣጋጣሚ ዝኽሪ ሓበን ኣቕሪቡ ኣሎ። ብሽሞንዲ ዖባ ሚካኤል ኣብ እትዳሎ ዓምዲ ማህደር ጀጋኑ ግፍዒ ሰለስተ ዓድታት ደቂ ድግና ተኸታታሊ ዛንታ ታሪኽ ፈሊማ ኣላ። ኣቶ ወልደገርጊስ ገብረ ሙሴ ካብታ ምስቲ ተጋዳላይ ዝዛረበላ ዝነበረ ቦታ ብዙሕ ከይረሓቐ ብጥይት ናይቶም ወተሃደራት ወደቐ። ኣቶ ገብርሄት ካሕሳይ፣ ወይዘሮ ኣመተ፣ ሰይቲ ኣቶ ገብረ ነማርያም፣ ንባዕሎም ኣቶ ገብረ ነማርያም ሰብኣይን ሰበይትን ኣብ ውሽጢ ገዝኦም ብሓዊ ሓሪሮም፣ ወይዘሮ ለተስላሴ ገብረስላሴ፣ ሰይቲ ኣቶ ተኽላይ ገብረ ሙሴ፣ ኣብ ውሽጢ ገዝኣ ብሓዊ ዝሓረረት፣ ኣቶ ወልደገርጊስ ገብረ ሙሴ ኣብ ማእከል ዓዲ ውግእ ንኸይውላዕ ምስ ሓለፍቲ ተጋደልቲ እናተዘራረበ፣ ወይዘሮ ማህሌት ፍስሃጼን፣ ሰይቲ ኣቶ በየነ፣ ቀሺ ወልደኪሮስ በየነ፣ ብኻራ ኣብ ደንበ ገዝኡ መዓንጥኡ ዝተዘልዘለ፣ ኣቶ ተላ መዘንግዕ፣ መንእሰይ ብርሃነ መሓሪ ሓድጉ፣ ወይዘሮ ዛይድ መሓሪ፣ ህጻን ቆልዓ ከይቅተል ክትከላኸል ኣብ ዝፈተነትሉ ብጥይት ዝተቐትለት። ኣብዚ ግዜ እዚ፣ እቲ ወይዘሮ ዛይድ በጃ ብምዃን ካብ ሞት ዘትረፈቶ ቀሺ ለኣከ ወዲ ቀሺ ደብረጼን ብህይወት ኣሎ። ወይዘሮ ኣብርሀት ተላ፣ ሰይቲ ባሻይ ገረንሰእ ተረኣምኒ፣ ኣብ ጒላ ጸኒሓ ንዓዳ ተረኣምኒ ክትከይድ ተኹሲ ምስ ተኸፍተ፣ ኣብ ቢንቶ ምስ ኣተወት፣ ኣብታ ቢንቶ እንከላ ብጥይት ዝተቐትለት እዮም። ብሓፈሻ፣ ኣብዛ ዕለት እዚኣ ኣብ ጒላ ጥራይ 11 ሰላማውያን ሰባት ተቐቲሎም። መብራህቶም ገብረሂወት፣ ህዝባዊ ርክባት ሚኒስትሪ ሕርሻ ጋሽ ባርካ ዝጸሓፎ መበል ካልኣይ ክፋል ትሕዝቶ ታሪኽ ገድሊ፣ ካብ ደብሪ ናብ ገድሊ ቀሪባ ኣላ። ብፍላይ ጽባሕ ናይታ ተጋደልቲ ዝመጽሉ ዕለት ብጽንጽንታ ወይ ብገለ ኣንፋት ሓበሬታ ወይሲ ብኣጋጣሚ መጺኦም ኣይፈለጥናን። ቀትሪ ፍርቂ መዓልቲ ምስሌነ ደርኮ ሸቃ ተኽለሃንስ በቕሊ ተሰቒሎም ምስ ኮማንዶስ ዕጡቓት ሰራዊት ብዓዲ ጋርፋ ወሪዶም ናብ ገዳም ኣቡነ ብሩኽ ኣትዮም ፈለስቲ ኣኪቦም። ኣብቲ ገዳም ተመሲሖም። ድሕሪዚ ምስሌነ ድርኮ ሸቃ ተኽለሃንስ ብዓዲ ጋርፋ ንመራጉዝ ተመሊሶም። ሓደ ኣቦ ፈላሲ፣ "ደቀይ ብሩኻት፣ መንገዲ ሓብርዎም" ኢሎምና፣ ኮማንድስ ማለት ኣባላት ሰራዊት ኢትዮጵያ ነበር ከኣ ንሕና መንገዲ መሪሕና ንሸኻ ያሙ ኣብጺሕናዮም። ኣብ ዓምዲ ንቑሕ ደመና መስዋእቲ ዋጋ ሓርነት እዩ ዘርእስቱ ትሕዝቶ ጽንዓትን ዝኽርን ይጸንሓና። መስዋእቲ ዋጋ ሓርነት ካብ ወገንነት፣ መስዋእቲ ዋጋ ሓርነት ካብ ውልቃውነት፣ መስዋእቲ ዋጋ ሓርነት ካብ ፍርሒ፣ መስዋእቲ ዋጋ ሓርነት ካብ ትርጉም ኣልቦነት ይርከቦ። ሪፖርታጅ ኣህጉራዊ መዓልቲ ወለንታዊ ልግሲ ደም ብጋዜጠኛ ዓረቢ መሓመድ ጌታ ቀሪቡ ኣሎ። ብሚኒስትሪ ሕርሻ ኣብ ዝዳሎ ዓምዲ ሰምራ ጅሀድ ኣብ ዝሓለፈ 35 ዓመታት ኣብ ጽላት ሕርሻ ዝተረጋገጹ ዓውታት ይጸንሑና። ብጋዜጠኛ ጀማል መሓመድ ዓሊ ኣብ እትዳሎ ዓምዲ ወቕፋ ፈንያ ኣብ ንኡስ ዞባ ዓሰብ ብቑዓት ስነ ጥበበኛታት ንምስልጣን ዝካየድ ዘሎ ጻዕርታት ብደረጃ ዓለም ኣብ ዓውዲ ስነ ጥበብ ዝተሰነዱ ፍጻሜታትን ሒዛ ቀሪባ ኣላ። ብጋዜጠኛ ማሕሙድ ዓብደላ ኣብ ኪፋሕ ኣብ ዝዳሎ ዓምዲ ሸባብያት 20 ሰነ ዝኽሪ ሓበን ዝድህስስ ትሕዝቶ ይርከብ። ብኣጋጣሚ 20 ሰነ ቦርድ ክፍሊ ጋዜጣ ሃገር ኣብ ከቢድ ዝኽሪ ሓበን ህዝቢ ኤርትራ ባህጊ ሰማእታቱ ብምግንዛብ ሕድሮም ኣብ ምፍጻም ዛጊት ብዘርኣዮ ትግሃት፣ እታ ዘረከብዎ መሬት ሕድሪ ቀጻልነታ ኣብ ምውሓስ ብዘርኣዮ ዳግማይ ጅግንነት እሙን ተቐባሊ ሕድሪ ምዃኑ ኣመስኪሩ እዩ። ብሕጂ እውን ሕድሪ ሰማእታትና ጸዓት ቀጻልነትናን ዕቤትናን ዋሕስ ህላወናን ልምዓትናን ስለ ዝኾነ ዕለታዊ እንውከሶ መዝገብ እዩ። ሰማእታትና ዝሓለምዋ ሃገር ብግብሪ ሃኒጽና መንፈሶም ከነቕስን እንተኾይንና ድማ እቲ ንሶም ዝልለይሉ ክብርታት ግድን ዘይፍለ ዕጥቅና ክንገብሮ ይግባእ። እቲ ምንታይ ብዘይ ብኡ እቲ ዕማም ዝከኣል ኣይኮነን። ካብ ውልቃዊ ጥቕሚ ረብሓ ህዝብን ሃገርን ምቕዳም፣ ፍትወት ሓቅን ፍትሕን፣ ተወፋይነት፣ ጅግንነት፣ ጻዕረኛነት፣ ተጻዋርነት፣ ጽንዓት ኣብ መስመር መለለዪ ክብርታት ሰማእታትና እዮም። እዞም ካብ ክቡራት ዙሃራት ዝምረጹ ውርሻ ሰማእታትና ከም ብሌን ዓይንና ክንሕልዎምን ክንከናኸኖምን ከኣ ብኣጋጣሚ እዛ ክብርቲ ዕለት መብጽዓና ከነሐድስ ይግባእ። ከመይሲ ግብርናዩ ደበስ ሰማእታትና ይርከቦ። ስእላዊ መግለጺ ሃገር ኣብ ከቢድ ዝኽሪ ሓበን። ዝኽሪ ሓበን ኣብ ሚኒስትሪ ሕርሻ። ኣብ ዓምዲ ሸባብ ንኡስ ዓምዲ ዛዕባ ሰማእታት መሕደር ኣሽሓት ዘርእስቱ ጽሑፍ ይጸንሓና። እቶም መሕደሪ ሽሕ ዝኾኑ ሰማእታትና ጓሎም ወዶም፣ ዓበይቶም ንኣሽቶም፣ ኣነ ክሓልፍ ንስኻ ጽናሕ ኢሎም ናጻ መሬትን ውሑስ መጻእን ኣረኪቦምና ኣለዉ። ሰማእታትና ብደሞም ተኺሎም ዘጽደቕዎ መሕደሪ ጽላል ንሕና ብፍልጠት፣ ብስራሕ፣ ብጽንዓት ክንዕቅቦ ግቡእና እዩ። ሕድሪ ሰማእታት ዕለታዊ መብጽዓ እዩ። መንእሰይ ወለዶ ናይቲ ዝተኸፍለ ረዚን ዋጋ ክፈልጥን ክብሪ ክህብን ኣለዎ። መሕደሪ ሽሕ ብምዃን ህይወት ኣሽሓት ንምጽባቕ ከኣ ክንዕጠቕ ይግባእ። ሳሙኤል ገብረብርሃን፣ ክፍሊ ኢሚግሬሽንን ዜግነትን፣ ዘለኣለማዊ ዝኽሪ ንሰማእታትና፣ ትርጉምን ምስጢርን ዘይሃስስ ሃገራዊ ኪዳን ኣብ ትሕቲ ዝብል ዝኽሪ ትርጉም ክህልዎ ዝኽእል ግን ካብ ኣፍ ናብ ልቢ፣ ካብ ልቢ ድማ ናብ ግብሪ ክትርጎም ከሎ ጥራይ እዩ። ዘለኣለማዊ ዝኽሪ ንሰማእታትና ዝብል መብጽዓ ኣብ መዓልታዊ ህይወትና ብተኣማንነትን ብትግሃትን ክንሰርሕ እንከለና፣ ኣብ ዘለና ናይ ስራሕን ትምህርትን ዓውድታት ሃገርና ንምምዕባልን ንምህናጽን ክንጋደል እንከለና እዩ ምሉእ ትርጉም ዝረክብ። ዜጋታት ኣብ መንጎኦም ዘሎ ሓድነትን ምክብባርን ብምዕቃብ፣ ንልኡላውነትን ክብርታትን ሃገር ድሉዋት ኮይኖም ክጸንሑ እንከለዉ እዩ እቲ መስዋእቲ ብሓቂ ዝኸብር። ስለዚ፣ ነቲ ዝኽሪ ኣብ ሰሌዳታት ታሪኽ ጥራይ ዘይኮነስ፣ ኣብ ውሽጢ መዓልታዊ ተግባራትና፣ ኣብ ፍትሓዊ ኣተሓሳስባናን ንሃገርና ብምሉእ ልቢ ኣብ ምግልጋልን ክንጽሕፎ ይግባእ። ነቲ ብደሞም ዝተሃንጸ መሰረት ብርሃጽናን ብፍልጠትናን ክንውልዖ እንከለና ጥራይ እዩ እቲ መብጽዓ ብግብሪ ዝፍጸም። ንሰማእታት ምዝካር ኣብ እዋን ፈተናን ብድሆታትን ዓቢ ናይ መንፈሳዊ ሓይልን ተስፋን ምንጪ እዩ። ኣብ ህይወት ዝገጥሙ ቁጠባዊ፣ ማሕበራውን ፖለቲካውን ጸገማት ንተስፋና ክፈታትንዎ እንከለዉ፣ ንድሕሪት ተመሊስና ታሪኽ ሰማእታትና ክንርኢ እንከለና ግን ሓድሽ ናይ ተቓላሳይነት መንፈስ ይሓድረና። ብምርያም ዮሴፍ ኣብ ዝዳሎ ዓምዲ ደቂ ኣንስትዮ ድርብ መስዋእቲ ኢራብ ኢሎማ ታሪኽ ስውእቲ ኣለም ጸጋይ ኢራብ ይጸንሓና። ብስውእ ኢሳያስ ጸጋይ ዝተጻሕፈት ብድምጻዊት ኣበባ ሃይለ ዝተደርፈት ግጥሚ ኢራብ ኢሎማ ንእዝንና ሓዳስ ኣይኮነትን። ንሓቀኛ ፍጻመ ተጋዳሊት ኣለም ዝገልጽ ግጥሚ እዩ። ተጋዳሊት ኣለም ኣባል ብርጌድ 70 ዝነበረት ቀጣን ነዋሕ ተጋዳሊት እያ ነይራ። ኣብ ሰላሕታ ወራር ነፍሰ ጾር እንከላ ናብ ኲናት ድሕሪ ምእታው ካብ ድፋዕ ክትወርድ ብተደጋጋሚ ትእዛዝ እኳ እንተተዋህባ ካብ ድፋዓ ግን ምንቕ ምባል ኣበየት። ምስ ጥንሳ ድማ መውጋእቲ ኣጋጠማ። ኣብ ድሕሪኡ ዝነበረ ውግኣት ከኣ ዳግማይ ተሃሪማ ተሰውአት። ክትዘልል፣ ክትዋጋእ፣ ካብ ድፋዕ ናብ ድፋዕ ክትናጠር ዝረኣዩ ብጾታ ኢራብ ዝብል ሳጓ ኣጠመቕዋ። ኣብዚ ሰሙን ገለ ካብ ብጾታ ተጋደልቲ ብዛዕባኣ ከዕልላ ምስ ሰማዕኩ ሓንቲ ኣጋጣሚ ዘኪረ። ኣብ ሓደ ኣጋጣሚ ምስ ሓርበኛታት ስንኩላን ተጋደልቲ ኣብ ዝነበረና መደብ ሓንቲ ብጸይትና ነታ ደርፊ ደጊማ ኣቕሪባታ ነይራ። ነተን ከም ኢራብ እናዘለላ ዝሓለፋ ኣካላተን ተበሳሲዑ እንከሎ ስነን ነኺሰን ዝመረሻ ዘኪርና። ነተን ከም ኢራብ ዝነጥራ ዝነበራ ምእንታናን ምእንቲ ናጽነትን መሓውረንን ካልእ ክፋል ኣካላተንን ዝበጀዋ ጀጋኑ ደቂ ኣንስትዮ እውን ግልጽ ኢልና ክንጥምተን ኣይደፈርናን። ካብ ንነብሰን ሓሊፉ ንዓና እውን ኣኺሉ ዝተርፍ ፍናን ሃገራውነት፣ ሞራል፣ ስንቂ ግን ኣለወን። ንኹሉ ለበዋአን ክንበቅዕ ንስራሕ። ተጠቒሱ። ብጋዜጠኛ ሙሴ ገብረእግዚኣብሄር ኣብ ዝዳሎ ዓምዲ ስፖርት ዝኽሪ እዞም ዝስዕቡ ፍሉጣት ስፖርታውያን ሰማእታት ብዮናስ ሃይለ ፔፖ ጨንፈር ዜና መኮንን ሓበሬታን ጎስጓስን ሚኒስትሪ ምክልኻል ቀሪቡ ኣሎ። ተጻዋታይ ኩዕሶ እግሪ ስዉእ መርሃዊ ጸጋይ፣ ተጻዋታይ ኩዕሶ እግሪ ስዉእ ሚኪኤል ተስፋይ ወዲ ባጽዕ፣ ተቐዳዳማይ ብሽክለታ ስዉእ ኤልያስ እዛዙ፣ ኣባላት ሰርከስ ኤርትራ ስዉኣት ቢንያም ኣብርሃ፣ ኣታኽልቲ ተኽለኣብን ይርከብዎም። ብጋዜጠኛ ኣስማ ዓብደላ ሳላሕ ኣብ ዝዳሎ ዓምዲ ሜን ሁና ወህናክ ኣብ ቻይናዊት ከተማ ሮቦት ኣብ ልመና ተዋፊሩ ተረኺቡ። ካብ ኣልማዝን ወርቅን ዝተሰርሐ ናይ 16 ክፍለ ዘመን ጥንታዊ ካቲም ከም ዝተረኽበ ተገሊጹ። ካብ መካነ እንስሳ ዘገዳም ኣውስትራልያ ጠፊኡ ዝጸንሐ ኣራዊት ኣብ ሕማቕ ኩነታት እንከሎ ከም ዝተረኽበ ተሓቢሩ። ኣብ ብኤሌክትሪክ እትሰርሕ ብሽክለታ ተወጢሓ ኣብ ሰብ ዝበዝሖ ሞል እትሽምት ኣውስትራልያዊት ኣቓልቦ ማሕበራዊ ሜድያ ስሒባ ዝብሉ ይጸንሑና። ኣብ ዓምዲ ዜራዕዊ እቕትሳድ ዓለማዊ መዓልቲ ምምካት ምድረ በዳነትን ደርቅን ዝምልከት ሪፖርታጅ ቀሪቡ ኣሎ። ብጋዜጠኛ ሃጅር ሓምድ ኣብ ዝዳሎ ዓምዲ ወሓት ኣልጤፍል ጸብጻብ ዝኽሪ ሓበን ብህጻናት ተምሃሮ ቤት ትምህርቲ መባእታ ጸብጻብ ብሃጅር ሓምድ ዓብዱራሕማን። ሪፖርታጅ ገምጋማዊ ኣኼባ ጨንፈር በዓል ስልጣን ኣግራብን እንስሳታት ዘገዳምን ዞባ ማእከል ብሱሌማን መሓመድ ሱዓድ ቀሪቡ ኣሎ። ብሃዋ እስማዒል ኣብ ዝዳሎ ዓምዲ ተቓሪር ዝተፈላለዩ ጥዕና ጠቀስ መጽናዕትታትን ምኽርታትን ቀሪቦም ኣለዉ። ምርምራትን ርኽበታትን። ብጋዜጠኛ ዓብደላ መሓመድ ዓሊ ኣብ እትዳሎ ዓምዲ ኣልርያዳ ዝኽሪ ሓበን ፍሉጣት ስፖርተኛታት ነበር ሰማእታት ተዘኪሮም ይርከቡ። ስእላዊ መግለጺ ሃገር ኣብ ዝኽሪ ሓበን። ኣብ ዓምዲ ኦፒንየን ኣብ ኤርትራ ዝተኸፍለ መስዋእትነት ኣብ ባይታን ክውንነትን ኤርትራ ጥራይ ኮንካ ብርድኢት ትውሕጦን ትቕበሎን ሕላገት ምዃኑ ብጋዜጠኛ ናትናኤል የዕብዮ ተተንቲኑ ይርከብ። 20 ሰነ ሃገር ኣብ ረዚን ዝኽሪ ሓበን ብጋዜጠኛ ባና ንጉሰ ዝተዳለወ ጽሑፍ ይጸንሓና። ባንዴራ ኤርትራ ብንፋስ ዘይኮነስ ኣብ ምምጻእን ምዕቃባን ብዝኽፈል ትንፋስ ስዉኣትና'ያ እተንበልብል ዝብል ይርከቦ። ኣብ ዓምዲ ስፖትላይት ኣብ ኤርትራ ውሑስን ወለንታውን ደም ኣብ ምልጋስ ተረጋጊጹ ዝርከብ ምዕባለ ብጋዜጠኛ ልዋም ካሕሳይ ተዳህሲሱ ኣሎ። ኣብ ዓምዲ ስፖትላይት መስዋእቲ ተኣምራዊ ሓወልቲ ኤርትራውነት ዘርእስቱ ጽሑፍ ዝኽሪ ሓበን ብኪዳነ ሽምንዲ ቀሪቡ ኣሎ። ዝኸበርኩም ተዓዘብትና፣ ንሎሚ ዝተዳለወ ትሕዝቶ መደብና ኣብዚ ተፈጺሙ ኣሎ። ሰላም።